ሰላም ምናልባት ተምብሬል ምትራሁም ሰንቢትኩም ይሁን መጫምኩም አይነት ገበን የሆነ ነገር እናዘብ መሆን ጣና ዘሎ ልዲዩ አቡሃ ቀተል ዝብል ተምብሬል ሰሪሕና መልስ ዘሎ ገለልኩም ገሆን ብርግጽ ሕጅውን ናይ ባዕልኩም ሕልሚ ናይ ባዕልኩም ድሌት ናይ ባዕልኩም ዓወተል ታሪኽን ክትሰርሑ ትደልዩ እንተዳ ኮይንኩም በለማ አቦኩም ክትቀትሉለኩም በኸመይ ስለምንታይ አቦኩም ተቀትሉ እዚ ቪዲዮ እዚ ክነግረኩም ማለት እዩ አይቸምብሉ ፊዚካሊ ወድማ በአካል አቦኻ ብዛዕባ ምውጋድ ወድማ መቅታል ዝበሃል ገበን ወድማ ሓጫታኩም ክዛረብ መጽ እንታይ ዳ ሜታፎሪካል ወድማ እቲ ተምሳሌት ተራ ናይ አቦ ኣብ ስነ አእምሮ ብዛዕባ ምውጋድ ኢና ንዛረብ ዘለና ናይ ባዕልኻ ሕልሚ ናይ ባዕልኻ ድሌት ናይ ባዕልኻ ዓወት ናይ ባዕልኻ ታሪኽ ክትፈጥር ትደሊ ኢኻ ይኹን ግን ምዝ ዝገበራጆ እዚ ግበር ናብዚ ኺድ ዝብል ካብ ድሕሪት ተሰኪምካ ዝመጻኻ ነገራት ኣሎ እዚ ካብ ድሕሪት ተሰኪምካ ዝመጻኻ ድማ እቲ ተምሳሌት ወይ ድማ ናይ አቦ ውክልና ንብሎ ዘለና ማለት እዩ ኣብ ሳይኮሎጂ ወይ ድማ ናይ ስነ አእምሮ አቦ ተባሂሉ ዝፍለጥ ሲግመንድ ፍሮይድ እንታይ ይብል መሲልኩም ሓደ ወዲ ተባዕታይ አቦኡ ክመውት ከሎ እዩ ሓቀኛ ወዲ ተባዕታይ ዝኸውን ይብል ናቱ ተማሃራይ ዝነበረ ካርል ድማ ነዚ ከኻዕብት ወይ ድማ ከደንፍዖም ከሎ እዚ ተምሳሌያዊ ወይ ድማ ውክልና ናይ አቦ ተእለ ከሎ ወይ ድማ ክመውት ከሎ ሓደ ወዲ ሰብ ናይ ባዕሉ ታሪኽ ባህጊ ሕልሚ ወይ ድማ ዓወት ዘሳሰየሉ ናይ መጀመርያ ተርሚናል ይብለና ወይ ድማ መበገሲ ይብለና ስለዚ እዚ ቪዲዮ እዚ ሎማዓንቲ እሳዕቤን ከመይ ሊመፀ ወይ ድማ እቲ ፀገምቲ ካብ አቦ ዝወረስ ሽግር እንታይ እዩ ንሪእየሉ ከምኡ ድማ ምስ መፍትሕታቱ ንሪእየሉ ስለዝኾነ ኣብ መጨረሻ እተን ወሰንቲ ዝኾና መፍትሕታት ስለዘለዋ ጀሚራ ክሳብ ትውዳእ እዛ ቪድዮ ክትከታተልዋ እናተላበኹ ናፍታ ናይ መጀመርያ ነጥብና ጋድ ፊገር ትብል ወይ ድማ ንአቦ ብኣምላኻዊ ምስሊ ምስኣል ዝብል ናይ መጀመርያ ትጠንቂ ወይ ድማ ሳዕቤን ሓር ድሕሪት መፅእ ዝርብሸና ነገር ክንርኢና ናፍታ ቪድዮ ዘጋድ ፊገር ወይ ድማ ኣምላኻዊ ምስሊ ካብ ቁልዕነትና ጀሚርና ክንዓቢ ከለና ኣብ ውሽጢ ኣእምሮና ነቦና ንቐርፀሉ ምስሊ ከም ተራ ሰብኣዊ ፍጡር ዘይኮነስ ፍጹም ጌጋ ዘይብሉ ኩሉ ዝፈልጥን ኩሉ ዝኽእልን ኣምላኽ ዝመስል ምስሊ እናቐረፅና ኢና ንመፅእ ህፃን ከለኻ ዓለም ከመይ ከም ትሰርሕ ይርዳእካን እዩ ንዓኻ ናይ ዓለም ሓያል ናይ ዓለም ፈላጥ ናይ ዓለም ክኢላ ማለት ኣቦኻ እዩ ብፍላይ ካብ 3 ክሳብ 4 ወይ ድማ 5 ዓመት ኣብ ዘሎ ዕድሜና ኣቦና ኩሉ ነገር ዝፈልጥ እዩ ዝመስለና ሓደ ነገር ክንደሊ ከለና ነቦና ቀሪብና ንሓትት ንሱ ዝሰኣኖ ነገር የለን ኣብ ዓለም ዘሎ መኪና ገዛ መጻወቲ ኩሉ ክዕድግ ዝኽእል ኮይኑ ይስምዓና እዚ ዓዲ ገለይ ንብሎ እምበር ገንዘብ ካበይ የምፅእ ዓቕሚ ኣለዎ ዶ የብሉን ኢልና ፈፂምና ይንሓስብን ምክንያቱ ገና ቆልዑ ስለ ዝኾንና ኣብ ኣእምሮና ድማ ነቲ ናይ ኣቦ ምስሊ ከም ኩሉ ዝኽእል ኣምላኻዊ ምስሊ ጌርካ ናይ ምሕሳብን መቕራፅን ዝምባለ ስለ ዘሎ እዩ ምናልባት ዕድለኛታት ኮይና ጽቡቕ ኣቦ እንተሃሊና እቲ ናይ ኣቦ ምስሊ እናዕበየና እናምሃረና እናገሰፀን እናተባብዐናን ይመፅእ ሕማቕ ኣቦ እንተጋጢሙና ግን እቲ ከም ኣምላኽ ተገይሩ ዝተቐመፀ ምስሊ ናይ ኣቦና ንድሕሪት ንዝመፁ ኣዝዩ ዘሕዝን ነገራት ንህይወትና ምዝብራቕን ምህዋኽን ዓብ መንገዲ ከፊቱ እዩ ዝጠፍእ ንኣብነት ገና ንእሽቶ ከለኻ ሓደ ክድመር ሓደ ክንደዩ ኢልካ ተሓቶ ንሱ ድማ ይነግረካ እዚ ፊደል እንታይ እዩ ትብሎ እሞ የንብበልካ ፀሓይ ስለምንታይ ከም ትዓርብ ማይ ስለምንታይ ከም ዝዘንብ ክትሓቶ ከለኻ ንሱ ዝህበካ መልሲ ዋላ ጌጋ እንተኾነ እውን ንዓኻ እቲ እንኮን ፍጹምን ሓቂ ንሱ እዩ ኣቦኻ ዘይፈልጦ ምስጢር ኣብ ዓለም ዘሎ ስለ ዘይመስለካ ካልእ ንኣብነት ኣብ ገዛውትኻ ምስ ማሓዙትካ ክትፃወት ከለኻ ሓደ ካባኻ ዕብይ ዝበለ ሰብ እንተዳ ኣፈራሪሕካ ወይ ድማ እንተሃሪምካ ዓብ ፍርሒ ይስምዓካ ነገር ግን ኣቦኻ መፂኡ ክከላኸለልካ ከሎ እቲ ፍርሒ ብኡንቡ ይጠፍእ እቲ ንዓኻ ዘፈራርሐካ ዓብ ቆልዓ ኣብ ቅድሚ ኣቦኻ ኣዝዩ ንእሽተይ ኮይኑ ስለ ትሪኦ ኣቦይ ካብ ዝኾነ ይኹን ፀላኢ ከድሕነን ይኽእል እዩ ዝብል ፍጹም ናይ ድሕንነት ስምዒት ኣብ ኣእምሮኻ ይሕድረልካ በዝን ወዲ ከምዝን ገና ብቁልዕነትካ ኣብ ኣእምሮኻ ዝተቐርፀ ምስሊ ድማ እዩ እቲ ዘጋድ ፊገር ወይ ድማ ኣምላኻዊ ምስሊ ኢልና ንፅውዖ ዘለና እቲ ካልኣይ ናይ ምስግጋር መድረኽ ምውላድ እቶም ክልተ ድምፅታት ዕድመ እናደፋእና ናብ ጉብዝና ክንሰጋገር ከለና እቲ ፍጹም ዝነበረ ዓለም ክነቐነቕ ይጅምር እቲ ኣብ ደገ ዝነበረ ናይ ኣቦና ስልጣን ድማ ሕጂ ድሮ ናብ ውሽጢ ኣእምሮና ሰሪፁ ኣትዩሎ ስለዚ ድማ ኣብ ውሽጢ ኣእምሮና ክልተ ተገራጨውቲ ዓበይቲ ሓይልታት ተፈጢሮም ኣለዉ በዚ ድማ ብርቱዕ ኩናት ይጅመር እቲ ቀዳማይ ድምፂ ናይ ኣቦ ድምፂ እዩ እዚ ድምፂ እዚ እቲ ካብ ቁልዕነትካ ጀሚርካ ዝሰማዕካዮ እዩ ኣብ ውሽጥኻ ዝሰረፀ ናይ ኣቦኻ መምርሒ እዩ ኣእምሮኻ ኮይኑ ድማ እዚ ይቑንዕ
ከምዚ እንተጌርካ እዩ ዝእለ በዚ መንገዲ ጥራይ ክትከይድ ኣለካ ካብዚ ወፃኢ ዝገበርካ ኩሉ ስሕተት እዩ እናበለ ይጠንቅቐካ እዚ ድምፂ እዚ ናይ ኣቦኻ ድሌት ፍርሒ ክብርታት ከምኡውን ድርትነት ዝተሰከመ እዩ እቲ ካልኣይ ድምፂ ናይ ገዛእ ርእስኻ ናፃ ድምፂ እዩ እዚ ድማ ምስ ዕብየት ኣካላትን ኣእምሮኻን ሓቢሩ ዝውለድን ዝምዕብልን እዩ ናይ ገዛእ ርእስኻ ተመክሮን ፍልጠትን ዘደለቦ ድማ እዩ ካብቲ ናይ ብሓቂ ውሽጣዊ ድሌትካ ዝምንጩ ኮይኑ ኣይፋል ኣነኮ ከምዚ ዓይነት ሰብ ክኸውን እየ ዝደሊ ኣነኮ ነዚ ነገር እዚ ብኻልእ መንገዲ እየ ዝሪኦ ዘለኹ እናበለ ድማ ኣንጻር እቲ ናይ ኣቦ ድምፂ ክዛረብን ክቃለስን ይፍትን ነዚ ስዒቡ ዝመጽእ እቲ መበል ሳልሳይ መድረኽ እቲ ዓቢ ምፍራስ ወይ ድማ ዘ ፈርስት ብሬክዳውን እዩ እዞም ክልተ ተጋራጨውቲ ድምፅታት እዚኣቶም ሕድሕዶም ክቃለሱ ከለዉ ኣብ ህይወትና እቲ ዓቢ ምፍራስ ወይ ድማ ዘ ፈርስት ብሬክዳውን ይፍጠር እዚ ምፍራስ እዚ ንምንታይ ዝመጽእ ኢልና ምስ ንሓትት ምኽንያቱ እቲ ንኣቦና ከም ኩሉ ከኣሊ ጋድ ፊገር ጌርና ንሪእየሉ ዝነበርና መነፅር ስለ ዝስበር እዩ ንኣብነት እቲ ምድምባር ምርባሕ ስለ ዘረዳእካ ኩሉ ፍልጠት ዝፈልጥ ዝመስለካ ዝነበረ ኣቦኻ 10 ወይ ድማ 11 ክፍሊ ክትበፅሕ ከለኻ ናይ ሒሳብ ኢንቴግሬሽን ወይ እውን ኮምፕሌክስ ናይ ባዮሎጂ ኬሚስትሪ ሕቶታት ሒዝካ ናብ ገዛ ምስ ትመፅእ ነቦኻ እስከዚኣ ረዳእኒ ክትብሎ ከለኻ ኣቦኻ ክርድኦ ይክእልኒ ንመጀመርያ ግዜ ኣቦኻ ክደናገር ርእሱ ክሓክኽ ኣነኮ እዚ ኣይተማሃርክዎን ክብል ትሪኦ እቲ ምድማር ምርባሕ ስለ ዘረዳእካ ንጉስ ኩሉ ፍልጠት ዝገበርካ ኣቦኻ ኣይፈልጦን እየ ዝብል መልሲ ሂቡ ንፈለማ እዋን የሰንብደካ እዚ ናይ ስነ ልቦና ስንባደ እዩ እዚ ህሞት እዚ ኣብቲ ፈለማ ኣዝዩ ዘሰንብድ እዩ ከመይ ገይሩ ኣቦይ ነዚ ይፈልጦን ንሱኮ ኩሉ ዝፈልጥ ነይሩ ዝብል ናይ ፈለማ እምነት ምፍራስ ይፍጠር ወይ ድማ ኣብ ገዛውትኻ ካብ ኣቦኻ ዝሓየለ ሰብ መፅዩ ንኣቦኻ ካሃርሞ ወይ እውን ከዋርዶ ከሎ ክትርኢ ከለኻ እቲ ኣቦይ ካብ ኩሉ ሓደጋ ከድሕነኒ ይኽእል እዩ ዝብል ናይ ቆልዓ እምነትካ ዓነውነው ኢሉ ክፈርስ ይገብሮ ይኹን ግን እዚ ምፍራስ እዚ ነቲ ኣብ ጉብዝና ዘሎ ቆልዓ ካብ ትሕቲ ጽላል ኣቦ ወፂኡ ካብ ሕጂ ንድሓር ኣቦይ ዘይፈልጦም ክሕግዘኒ ዘይክእል በይነይ ክገጥሞ ዘለኒ ናይ ህይወት ቃልስታት ኣለዉ ማለት እዩ ኢሉ ተረዲኡ ሓላፍነት ክሽከም ዝገብሮ እቲ ዝመረረ ግን ድማ ዝበለጸ ናይ ዕብየት መድረኽ እዩ እዚ መድረኽ እዚ ብድሕሪ እዚ ነዚ ስዒቦም ክመፁ ዝኽእሉ ክልተ ሓደገኛታት ሳዕቤናት ኣለዉ እቶም ክልተ ሓደገኛታት መጻወድያ እዚ ህሞት እዚ ሓንጎል ወዲ ሰብ ክሪቲካል ቲንኪንግ ወይ ድማ ነገራት መሚኻ ናይ ምርኣይ ዓቕሚ ከማዕብለሉ ዝጅምር እዩ ምኽንያቱ ካብ ቁልዕነት ናብ ሓላፍነት ዘሰጋግረና ዕድመ ስለ ዝኾነ ኣብዚ እዋን እዚ ነቲ ምስ ኣቦና ዝነበረ ርክብ ብስነ ፍልጠታዊ መንገዲ እንተዘይፈቲሕናዮ ኣብ መንጎ ክልተ ሓደገኛ መፈንጠራታት ወይ ድማ መጻወድያ ክንወድቕ ንኽእል ኢና እቲ ቀዳማይ ዓመፀኛ ወይ ድማ ሪቢልየስ ምዃን እዩ ኣቦኻ ሕማቕ ወይ ድማ ዓብላል እንተነይሩ ኣብ ልዕሊኡ ዘለካ ቂምታ ሒዝካ ስለተዓቢ ኣብ ልዕሊ ዝኾነ ይኹን ናይ ስልጣን ኣካል ወይ ድማ ሓላፊኻ መምህርካ ሃይማኖትካን ወዘተን ምዕማፅ ወይ ድማ ኣንጻር ምቅላስ ትጅምር ንኣብነት ዩኒቨርሲቲ ክትኣቱ ከለኻ ንመምህርካ ትጸልኦ ካብ መምህር ስለ ዝመፀ ጥራይ ነቲ ሓሳብ ትቃወም ትኸውን ስራሕ ቦታ ምስ ትቁፀር እውን ንሓለቓኻ ክትሰምዖ ይትደልን ሓለቓኻ ሓደ ነገር ክእዝዝ ከሎ ካብ መሬት ተላዒልካ ትበሳጮ ንምንታይ ምኽንያቱ ካብ ድሕሪት ናይ ኣቦኻ ትሮማ ወይ ድማ በሰላ ስለ ዘሎ እዩ ንሓለቓኻ ትቃወሞ ይመስለካ እምበር ብዘይፍላጥ ኣብ ውሽጥኻ ምስ ኣቦኻ ኢኻ ትዋጋእ ዘለኻ እቲ ካልኣይ መጻወድያ ድማ ብኣንጻሩ ተገዛእ ምዃን እዩ ኩሉ ግዜ ናይ ኣቦኻ ፍቕሪ ወይ ቅቡልነት ንምድላይ ጥራይ ክጭንቕ ዝዓበኻ እንትኾንካ ዓብ ሰብ ምስ ኮንካ እውን ንኻልኦት ሰባት ከም ሓለፍትኻ መምሃራንካ ናይ ስራሕ መጻምድትኻን ጥራይ ከተሐጉስ ትፅዕር ኮንካ ትተርፍ ናይ ባዕልኻ ውሳነ ከተሕልፍ ትፈርሕ ስራሕካ ብግቡእ ካብ ምስራሕ ሓሊፍካ ነቲ ሓለቓኻ ጥራይ ንምሕጓስ ዘይትደልዮን ዘይተኣምነሉን ክትገብር ድማ ትነብር እቲ ናይ ኣቦኻ ሕጊ ገና ውሽጥኻ ስለ ዘይተሰብረ ናፃ ሰብ ክትከውን ኣይትኽእልን ብዙሓት መናእሰይ ናይ ኣቦኦም ቅቡልነት ንምድላይ ወይ ድማ ኣቦኦም ዝደልዩ ዓይነት ሰብ ጥራይ ንምዃን መላእ ዕድሚኦም የባኹን እዮም እዚ ድምፂ እዚ ግን ኣብ ሓደ ዕድመ ስቕ ከም ዝብል ክግበር ኣለዎ ሓምሻይ መድረኽ እቲ ስነ ፍልጠታዊ መፍትሒ ብምሳሌ ቅተልዎ ብልብኹም ድማ ተዓረቕዎ እሞ መፍትሒኡ እንታይ እዩ ሕጂ ናብቲ ዋና ርእስና ኢና ክንመጽእ ንኣቦኻ ምቕታል ማለት ብጽልኢ ምፍልላይ ወይ ድማ ምጽላእ ማለት ኣይኮነን ቂም ሒዝካ ምጽናሕ ባርነት እዩ የቕሬታ ምግባር ግን ነፃነት እዩ እቲ ሓቀኛ ሳይንሳዊ ፍወሳን ዕርቅን ከም ዝስዕብ እዩ ነቦኻ
ከም ጊጋታት ክሰርሕ ዝኽእል ድሩት ዓቕሚ ዘለዎ ተራ ሰብ ጌርካ ተቐበሎ። መብዛሕትኦም ኣቦታትና ልዑል ትምህርቲ ስለ ዘይነበሮም ብዙሕ ስሕተታት ክሰርሑ ይኽእሉ እዮም። ግን ፈሊጦም ክጎድና ኢሎም ዘይኮነስ ካብ ዘይምፍላጦም ዝገበርዎ እዩ። ስለዚ ድማ ይቕሬታ ክንገብረሎም ኣለና። ሕማቕ ባህር እንተነይርዎም እውን ሓያል ርእስኻ ዝኸኣልካን ክትከውን መከራ ስለ ዘስተማቐርካ ኣመስግኖ እሞ ብልብኻ ከም ዝበሎ ኣቦይ ኣዝየ ዘመስግነካ ጽቡቕን ሕማቕን ካባኻ ተማሂረ እየ። ሕጂ ግን ኣነ ዓብ ሰብ እየ። ካብ ሕጂ ንድሓር ድማ ናይ ህይወተይ ወሳንን ሓጋግን ኣነ ባዕለይ እየ። ንኣቦኹም ካብቲ ናይ ኣምላኻዊ ምስሊ ጋድ ፊገር ኣውፅዎ፣ ንገዛእ ርእስኹም ድማ ናፃ ሰብ ግበሩ። ከምቲ መጽሓፍ ቅዱስ ዝብሎ ድማ ንኽልተ ጎይቶት ክትገዝኡ ትኽእሉን ኢኹም እሞ ቀዳማይ ጎይታ ኣቦኹም ነይሩ። ሕጂ ግን ንሱ ኣብ እምርኹም ክመውት ኣለዎ። ናይ ባዕልኹም ነፃ መንነት ድማ ክውለድ ኣለዎ። እዚ ምስ ትገብሩ ጥራይኹም ሓቀኛ መንነትኩም ሒዝኩም ርእሱ ዝኸኣለ ንኻልእ ሰብ ዝተርፍ ዕውስ ሰብ ክትኮኑ ትኽእሉ። ኣብዚ ክንርድኦ ዘለና ነፍሲ ወከፍና ኣብ ውሽጢ ባህሊ፣ ሃይማኖት፣ ስርዓተ እምነትን ተመክሮታት ስድራ ቤታትንና ተወሊድና ዓቢና። እዞም ነገራት እዚኣቶም እዮም እምበኣር ኣቦ ወይ ድማ ቀዳሞት ዝብል ዝውክሉ ዘለዉ። ንሳቶም እዮም መንገዲ እናሓበሩና መፅኦም እንታይ ክንከውን ከም ዘለና እውን ዝነግሩና ዝነበሩ። እቲ ዝተዋረስካዮ ኣተሓሳስባን ኣመላኽታን ብውርሲ ዝመፀ ስለ ዝኾነ ናትካ ኣይኮነን። እቲ መስርሕ ኣቦኻ ምቕታል ወይ ድማ ኪል ዩር ፋዘር ማለት ድማ እዚ እዩ። ነቲ ንስኻ ዘይመረፅካዮ ግናኸ ንዓኻ ኣብ መስርሕ ቁልዕነት ዝተለበጠካ ባህላዊ ውርሻ ብምቅዋም ናትካ ብውልቀ ሰብ ዝተመርፀ እምነት ክትፈጥር ምጅማር እዩ። እዚ ድማ እዩ እቲ ክሪቲካል ቲንኪንግ ዝበሃል። ምክንያቱ ነዚ ውርሻ እንተዘይቀቲልካዮ ንስኻ ናይ ካልኦት ሰባት ቀዳሓ ኢኻ ትኸውን። ነቲ ኣቦ ወይ ድማ ነቲ ውክልና ናይቲ ነባር ስርዓት ምስ ትቐትሎ ግን ናትካ ዝበሃል ካብ ውሽጥኻ ዝምንጩ ናይ ገዛእ ርእስኻ መንነት ክትነብር ትኽእል። እዚ ምስ ትገብር ጥራይኻ ድማ ካብቲ ናይ ውርሻ ቤት መሓዩር ወፂኻ ናይ ገዛእ ርእስኻ ሕልምን ባህግን ብምኽታል ናይ ባዕልኻ ለዓት ዓወት ክትዓተር ትኽእል። ንስኹም ከ ውሳነታትኩም ባዕልኩም ዶ ክትውስኑ ፀኒሕኩም ዋላስ እቲ ብድሕሪት ዝመፀ ድምፂ ናይ ኣቦታትኩም፣ ድምፂ ናይ ካልኦት ተመክሮ፣ ድምፂ ናይቶም ከም ዝግበር እናበሉ ዘዕበይኹም ኣብ ከባቢኹም ዝነበሩ ናይ ዝተፈላለየ ተመክሮታት ሕጂ እውን ናብ ካልእ ኣንፈት ናብ ዘይትደልይዎ እናቐየሰኩም ፀኒሑ። ኣብዚ ቪድዮ እዚ ዝተገንዘብኩሞ፣ ዝተምሃርኩሞ፣ ዝተረዳእኩሞ ሕፅር ብዝበለ ኣብቲ ናይ ሪቶ ሴክሽን ከተቕምጡለይ ይላቦ። ከምኡውን ንኻልኦት እዚ ቪድዮ እዚ ኣዝዩ መሃርን ጠቓምን ክኸውን ስለ ዝኽእል ሼር ብምግባር ነዚ ቻነል እውን ላይክን ሰብስክራይብ ብምግባር ኣይንረስዕ። ኣብ ዝቕፅል ብኻልእ ዝተፈልየ መሃርን ኣዘናጋዕን መደባት ክንራኸብ ኢና። ክሳብ ሽዑ ንኹላትና ሰሰናዩ።